ምታይ ግን ቡዳ ተብለህ ለምን ንግርኸዩ? ተስፈዛረስ ሐዲሽ ነገር አይሉም። ስለዚህ ተለምደ ነገር አለ ስፈልጠ ነገር ንሱ የሪየ ግምለስ በልሐሳብ ይያል ግን ኩን ዘሆነ ነገር ግን በጣም خالي ነገር ይነሩ ቲዝ ፍሊዝ ወለ ማለት ሐደ ኢምፕሬሲቭ ውሽጥራ ዛቱ ዝኩርኩሪ ማለት ስሜት ውሽጥራ ስትንክፍ ማለት ስለዚህ ኮርኳራይ እንደሆነ ሐደ ነገር አውሽት ስሜት ጋአቲው ዝኾነ ነገር ፈጥረል ካነገር እንታይ ናይት ስራሕ ኣድማዕነት ውፅኢታውነት ከኣኔ ብዙሕ ኣስተያየት ብሎ ማለት እዩ ብፍላይ ቶም ሰርከስ ተፃወቱ ኣስተይ ኣነ ብጣዕሚ ኣፕሪሽት ገይር እያ ሰብ ብጣዕሚ እየፈት እያ እየተፀበኹ ፈርግ ዳዕሮ እያ ታቦታ ተህድሞ ፈልጣ እየ ሕዚ ንኣብነት ንደልካት ብሕልሚ ዝርኣያ ዝነበረዞም ኣጋንንቲ ገለ ተለዊጦም ከይቦም በቃ ከምዚ ሆራ ክስታይ ዘብሉ ስሪሊ ሕዚ ብዛዕባ ሓስ ከለካ ክሕስሊ ዝርአ ኣኮነ ሕዚ ብጣዕሚ ለካ ይኮነ ሆረር ዝርብሽ ነገር ሱ ሞር ክስታይ ገይር ወይ በቃ ክሳብ ከሎ ሞት ሰይጣናዊ ዝኾነ ለካ ይኮነ ድምፂ ፅሬቱ ፅቡቅ እዩ መብዛሕተ ናይ ኢትዮጵያ ፊልምታት ከም ዲፌክት ዝረአየ ንሱ እዩ ብፍላይ ግን ኣነ ዘድነቅኮ ኣብ ድምፂ ጥራቱ ብጣዕሚ ዝ ብጣዕሚ ፒክቸርካሜራ ኣብ ትግራይ ከምኡ ዓይነት ኣረፃ እንደገና እቲ ካሜራ ሲስተም ካብቲ ካሜራ ድዩ ካብቲ ካሜራ ሜን ድዩ ኣይዶኖ ብጣዕሚ ኣብኣ ፅቡቅ ኢኹም ሰሪሕኹም ካብቲ ቅድሚ ሕጂ ንሰርሐሉ ዝነበርና ማለት ኣብ ማሾ እንታይ ኢና ለውጢ ጌርና ሓደ ንዓዓይልና ካሜራ ምፅና ዋይድ ኣንግል ፅቡቅ ሃይ ደፊኒሽን ዝኾነ ካሜራ ምፅና እንደገና እንድሕር ኣስተውዒል ክዮ ኮንኪ እቲ ድምፁ ብጣዕሚ ፍሉይ እዩ ተጠቐምናሉ ናይ ድምፂ ቴክኒክ ቀሊል ኣይኮነን ንምሳሌ ኣብቶም ዝግበሩ ዝነበሩ ምንቅስቃሳት ከምቲ ናይ ካልእ ፊልምታት እንድሕር ብዙሕ ተዓዚብ ክኾንኪ ክስታይ ኣይኮነን ጠራዓርዓ ዝብል ኣይኮነን እቲ ዳይሬክተር ከምኡ ዓይነት መልክዕ ክህልዎ ስለ ዘይደለየ ንሕና ድማ ንዕኡ ንክነውፅእ ንገብሮ ምንቅስቃስ ነይሩ ንምሳሌ ሕሽኩሹ ክናበሉ ዝዛረብዎ ሰባት ነይሮም ኣቲ ምናበለ ዝብል እንደገና ድማ ኣብ ሓሳብ ተዋሒጦም ዝዛረቡ ትሕት ዝበለ ድምፂ ናይ ቲያትር ዘይመስል ግን ናይ ፊልም ዝኾነ ንዚኣቶም ድምፂ ኣውፅኢና ንምስራሕ ፅቡቅ ቴክኒክ ኢና ተጠቂምና ሹቲንግ ተጠቀምኩምሉ ና ቀረፃ ኣንግለ መረፃ ፎቶ እዩ ቲ ዝበልካዮ እቲ ናይ ጥሩምባ ኣሎ እቲ ዓውዓው ናይ ትሰብ ኣሎ እቲ ድባብ ኣሎ እቲ ናይ ቤተ ክርስትያን ፀናፅላት ኣሎስ ኣብቲ ኣዳራሽ ዘይኮንካስ ኣብ ቀብሪ ኮፍ ኢለ ዘለኹ ዓይነት ነገር ወይ ኣብ ቀብሪ ክስኒ ዝኸይድ ዘለኹ ዓይነት ነገር ምስሊ እዩ ተሰሚዑ ስራሕኩማታ ሽኾና ብሕልፍታ ናይ ካሜራ ቴክኒክ ክሊርሊ ተኣድግ እናርኣናዮስ ናብ ሰበይቲ ተቐይሩ ናይ ባሓቂ እንደገና እታ ሽኾና ወዝ ሪሊ ፋንታስቲክ
ናይን ኳንደይ ሶማ የማሐዛ በኸድ የሚያረ ኸበ ማሊ ፈልጡ ማማ ኮል ፈልጣይ ምስሊ ብጣዕሚ ፈታኒ ነይሩ ሓደ ቡዳ ኣሎ ክትብል ቡዳ የለን ክትብል ሓደ ዝኾነ መፅናዕቲ የድልየካ እዩ ኣብዚ ስክሪፕት ምፅሓፍ ማለት ብጣዕሚ ከቢድ ዝገብሮ እውን እዚ እዩ ኣሎ እውን መረዳእታ ኣይደሊ እዩ የለን እውን መረዳእታ ኣይደሊ እዩ ክልቲኡ መረዳእታ ኣይደሊ ቡዳ የለን ኢሉ ዝቕስቅስ ኣይኮነን ወይ ድማ ቡዳ ኣሎ ኢሉ ኣይኮነን እቲ ኣብ ሕብረተሰብ ዘሎ ነገር ማኒፕሌት ዝገብሩ ሰባት ከመይ ገይሮም ከም ዝጥቀምሉን እዮም ዘርእየና ሳይድ የብሉን እቲ ፊልም እዩ ትክክል ይመስለኒ ዓጉልና ዘይንዘራረበሉ ዛዕባ ማለት እዩ እና ግን ውሽጢ ውሽጢ ዘሎ ኣብ ሕብረተሰብ ዘሎ ድማ ወፂስ መፍትሒ ዘይዓለዎ ኣብ ኤዲቲንግ ክሰርሕ ከለኹ ማለት እዩ እቶም ብድሕሪት ዘለዉ ባክግራውንድ ሙዚቃታት ሳውንድ ኢፌክት ዝበሃሉ ማለት እዮም ንሳቶም ድማ ፅቡቅ ዓይነት ምንቅስቃሳት ንክህልዎ እቲ ፊልም ማለት ምዉት ከይከውን ገይሮሞ እዮም ማለት እየ ስለዚ ማሾ ብጠቕላላ ክትሪኦ ከለካ ፈታኒ እዩ ነይሩ ግን ውፅኢቱ ክትሪኦ ከለካ ብጣዕሚ ዘዕግብ ኮይኑ ረኪበ እዮም ማለት እዩ እና እኔ በጣም ደስ ብሎኛል ባለፈውም ተናግሬ ያለው እስካሁን ካየሁት ፊልም እኔ ትግርኛ የአማርኛም ጭምር ኢምፕረስ ያደረገኝ ፊልም ነው አን ግን ሓንቲ ዝብላ ነገር ኣላ ብናትና ስታንዳርድ ብናትና ዓቕሚ ግን ንዓና ዘ ቤስት ዝኾነ ፊልሚ መበገሲ ዝኸውን ፊልሚ ንካልኦት እውን ከላዓዕል ዝኽእል ፊልሚ ለካ ኣብ ትግራይ ከምዚ ዓይነት ፖቴንሻል ዘለዎም ሰባት ታሪክ ስቶሪ ዝፅሕፉ ዳይሬክት ዝገብሩ ንዕኡ ከዓ ህያው ዝገብሩ ካሜራማናት ናይ ፕሮዳክሽን ሰባት ኣለዉ እዮም ዝብል መልእኽቲ ዝሕልፍ ዓብዪ ስራሕ ከም ዝተሰርሐ ገይረ ይገልፅ